በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በክርስቶስ ክርስቲያን በወልድ ወለዳን በሃፍቲ መንፈስ ቅዱስ ድማ መንፈሳውያን ዝተሰመኹም ደቂ ዓዶም ንቅዱሳን አፍቀርቲ ቅድስተ ቅዱሳን ድንግል ማርያም ስድራ ልዑል እግዚአብሔር አምላክ በመስቀል ክርስቶስ ተመካቲ ኣብ እምነተ ተዋህዶ ጸናዕቲ ፍጹም ሰላም ናይ እግዚአብሔር አምላክ ኣብ ዘለኹሞ ስኩላትኩም ይኹን። ጸጋ ናይ ጎይታናን አምላኽናን መድኃኒናን ኢየሱስ ክርስቶስ ፍቅሪ አቦን ሕብረት መንፈስ ቅዱስን ብድጋሜ ምስ ኩላትኩም ኣብ ዘለኹሞ ይኹን አሜን። ብሂል ቅዱሳን አቦታትና ኣብ ዓለም ንበሩ ዓለም ግና ኣባኹም ኣይትንበር። ቅዱስ አትናቴዎስ ዓቢ ዝኾነ ናብ ኣምላኽ ዘይመርሓካ ነገር ግዜኻ ዘባኽን እዩ። ቅዱስ ኢዮስ ካብዚ ዓለም እዚኣ ማስ ከም እትሰናበት ኣይትፈልጥን ኢኻ እሞ ግዜ እንከለካስ ብዘይ ምቁራፅ ተነሳሕ። ቅዱስ መንቃርዮስ ዓቢ ኣብ ኩሉ እትሓስቦን እትገብሮን ፍቃድ አምላኽ ይኹን ምባል ኣይትረስእ። ቅዱስ ፓይስዮስ ክርስቲያን ክጽዋዓሉ ጥራይ ዘይኮነስ ክነብረሉ እውን ኣለና። ቅዱስ አግናጢዮስ ናይ አንጾኪያ ኩሉ ግዜ ፍርሃት እግዚአብሔር ይሃልኻ ከምኡውን አምላኽ ኩሉ ግዜ ኣብ ኩሉ ቦታን ኣብ ምኻድካን ኮፍ ምባልካን ምሳኻ ከም ዝኾነ ዘክር። ቅዱስ ገናድዮስ ናይ ቆስጠንጢንያ እቲ ኣብ ምውት ነገር ተስፋ ዝገብር ምውት ተስፋ ኣለዎ። እቲ ኣብ ህያው አምላኽ ተስፋ ዝገብር ህያው ተስፋ ኣለዎ። ቅዱስ ኒኮላይ ቬሊሜሮቪች ቅንዓት አምላኽ ምጥራይ ኃጢአት ካብ ምግባር ይከላኸለልና። ቅዱስ ሙሴ ጸሊም ኃጢአተኛታት ብምዃንና ምኽንያት ሲኦል ኣይንኸይድን ኢና። እንታይ ደኣ ምኽንያት ዘይምንሳሕናን ናብ ኑዛዜ ዘይምኻድናን ምኽንያት። አባ ኒኮን ናይ ገዳም አቶስ ንጎይታ ኩሉ ግዜ ኣብ ኣእምሮና እንተ ንሪኦ ኮይና ከምኡውን ኩሉ ግዜ እንተ ዘከርናዮ ኩሉ ነገር ተኸኣሊ ኮይኑ ይረአየና። ቅዱስ ዮሐንስ አፈወርቅ ብጸሎት ትዕግስቲ ትሕትና ከምኡውን ምስጋና ንኣምላኽ ግዝያዊ ህላዌኻ ተቋጻጸር። ጎይታ ቀረባኻ እዩ ንልብኻ ድማ ይርኢ እዩ። አባ ኒኮን ቮሮቤቭ እቲ ንኩሉ ሰብ ብማዕረ ዘፍቅር ሰብ ንሱ ብፁዕ እዩ። ቅዱስ ማክሲሞስ ናዛዚ ህይወትና እንተ ዘብርህ ነይሩ ስብከት ኣይመድለየን። ብግብርና እንተ ንምስክር ነርና ቃላት ኣይመድለየን። ሓቀኛ ክርስቲያናት እንተ ንኸውን ነርና ድማ ዘይኣማኒ ዝበሃል ኣይመሃለወን። ቅዱስ ዮሐንስ አፈወርቅ ነፍስተይ ኣስተብህሊ ናብ ናይ ነፍስኺ ሕልና ጠምቲ ናብ ካልኦት ውድቀት ኣድህቦ ኣይትግበሪ ኣብ ክንድኡ ግና ናብ ገዛእ ርእስኺ ኣተኩሪ። ቅዱስ ኤፍሬም ሰራዊ እቲ ናብ ኣምላኽ ዝወስድ መንገዲ መዓልታዊ መስቀል እዩ። ሓደ እኳ በታ
ቀላል መንገዲ ንመንግስቲ አምላኽ ዝኣቱ የልቦን እታ ገፋሕ መንገዲ ናበይ ከም እትወስድ ኩልና ንፈልጣ ኢና። ቅዱስ ኢሳቅ ሶርያዊ። ዝነጠበ ዝጎደለ በአፈ ትጉሃት መላእክቲ ይተአረመልና። ስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ኃያል አሜን።